It's a great pleasure to be here today. Distinguished guests, ladies and gentlemen. Good afternoon, distinguished guests. እዚ ዓይነት ዘረባታት መዓስ ኢና ንሰምዖ? ኣብ ምንታይ ንሰምዖ? እዚ ብዙሕ ግዜ ሓደ ሰብ ኣብ ቅድሚ እኩባት ሰባት ኮይኑ ሓደ ዘረባ ከስምዕ ከሎ፣ መደረ ንብሎ ብትግርኛ፣ ብእንግሊሽ ፓብሊክ ስፒኪንግ። ሕጂ ፓብሊክ ስፒኪንግ ወይ ኣብ መደረ ክኢላ ንምዃን ወይ ሓሳብካ ብንጹር ኣብ ቅድሚ ህዝቢ ንምቕራብ ዘድልየካ ናይ ቋንቋ ፍልጠት ኮይኑ ይስምዓና ነይሩ ብዙሕ ግዜ። ግን ንሱ ኣይኮነን፣ ምክንያቱ ቋንቋ ምኽኣል ጥራሕ ተዝኸውን ኩሉ ትግርኛ ዝዛረብ ብትግርኛ መደረ ክገብር ምኽኣለ። ግን ዋላ ብቋንቋና ኣብ ቅድሚ ሰብ ወፂእና ምዝራብ ብዙሕ ይፅግመና እዩ፣ ንዝበዝሕ ሰብ ይፅግሞ እዩ። ስለዚ ናይቲ ቋንቋ ኣምላኽ ዘይኮነ፣ ገለ ጥበባት፣ ገለ መስርዕ ምኽታል እዩ። ስለዚ ብእንግሊሽ ከዓ ናይ እንግሊሽ ደረጃና ዋላ ኣዝዩ ትሑት ይኹን በተን ዘለዋና ቃላት ኣብ ቅድሚ ህዝቢ ወፂእና ብዛዕባ ሓደ ጉዳይ ኣሕፅር ኣቢልና ሓሳብና ብንፁር ክንገልፅ ንኽእል ኢና ማለት እዩ። ምክንያቱ ናይ ቋንቋ ክእለት ኣይኮነን ንብል ኣለና። ናይ ድፍረትን ናይ ኮንፊደንስ ልዕሊ ኩሉ ከዓ እንታይ ክትብል ከም ዘለካ ኣነፂርካ ናይ ምፍላጥ ሕቶ እዩ። ስለዚ ሎም መዓልቲ 10 ስቴፕስ ክንርኢ ኢና ሓደ ብሓደ። መጀመርያ ግን what is a speech? መደረ እንታይ እዩ? መደረ ኣብ ቅድሚ ህዝቢ ብዛዕባ ሓደ ጉዳይ፣ መመረቕታ ናይ ሓደ ጉዳይ ክኸውን ይኽእል፣ መመረቕታ ናይ ገዛ ክኸውን ይኽእል፣ ወይ ግራጁዌሽን ናይ ገለ ሰባት፣ ወይ ካልእ ኮሚዩኒቲ ኢቨንትስ፣ መርዓ ድዩ፣ ጥምቀት ድዩ፣ ብዝኾነ ምኽንያት ሰባት ምስ ተኣኸቡ ወፂኻ ሓሳብካ ምግላፅ ወይ ስምዒትካ ምግላፅ ወይ ምስጋና ምቕራብ ዝኣመሰለ እዩ። ስለዚ ኣብ ቅድሚ ህዝቢ ምዝራብ እዩ ብሓፈሽኡ። ነዚ እንታይ ስቴፕ ንኽተል ክንርኢ ኢና። እታ ቤዚክ ስትራክቸር መጀመርያ ግሪቲንግስ እያ። እቲ ሰላምታ ቀሊልን ኩላትና ክንብሎ ንኽእልን ስለ ዝኾነ፣ ዋላ ብቋንቋ እንግሊዝ መእተዊ ኾነካ እዩ። እታ ዝበርትዐት ኣብ ዘረባ ክትጅምር ከለኻን ክትውድእ ከለኻን እያ። ሓንሳብ ምስ ጀመርካ ትብሎ እንታይ ትፈልጥ ኮይንካ፣ ኮምፎርት ኣሎ፣ ቀሊል እዩ። ክትጅምር ከለኻ መጀመርያ ወፂኻ ግን እታ ዝኸበደት ፓርት እያ። ስለዚ ነዚኣ ብንፁር ሰላምታ፣ "Good morning everyone" ናይ ንግሆ እንተ ደኣ ኮይኑ፣ ድሕሪ ቀትሪ ኮይኑ "Good afternoon everyone"፣ ምሸት ኮይኑ "Good evening everyone" ኢልና ጅምር ምስ ኣበልና እሞ ሰላምታ መልሲ ምስ ረኸብና፣ ድሕሪኡ እቲ ኮንፊደንስ ቢልድ ይኸውን እዩ። ክትቅፅል ቀሊል ይኸውን። ካልእ መእተዊ፣ distinguished guests, ladies and gentlemen. Honored members of the Sarah Siddons Society, distinguished guests, ladies and gentlemen, what is there for me to say? ነቲ ዝኸበርኩም ዕዱማት፣ ዝኸበርክንን እንዳበልና ንገልፆ ነገር መእተዊ ንገብር። እዚኣ ተቐዳሚት እያ፣ ሰላምታ ጌርካ መእተዊ። ካልኣይቲ ኢንትሮዳክሽን፣ ምልላይ። ሕጂ እንተ ደኣ ኣብ ቅድሚ ህዝቢ ወፂኻ ትዛረብ ኣለኻ፣ መን ኢኻ? ስለምንታይ ትዛረብ ኣለኻ? እዚአን ግለፅ ኣለወን። ስለዚ ነብስኻ ኣላሊኻ፣ introduce yourself፣ ነብስኻ ተላሊ፣ then say why you are there። ንምንታይ ኣብ ቅድሚ ህዝቢ ደው ኢልካ ከም ዘለኻ፣ ንምንታይ ክትምድር ወይ ክትዛረብ ከም ዘለኻ፣ ከተመስግን ድዩ፣ ሕቶታት ከተቕርብ ድዩ፣ መግለፂ ናይቲ ዘሎ ኩነታት ክትህብ ድዩ፣ ንምንታይ ከም ዘቕረብካን ብሕፅር ዝበለ መገዲ ክቐርብ ይኽእል። ድሕሪኡ ናብቲ ሜይን ኮንቴንት ንኣቱ፣ talk about the event፣ ብዛዕባ እቲ ኢቨንት ትዛረብ፣ give appreciation፣ ነቶም ነቲ ኢቨንት ዘዳለዉ ክምስገኑ ዝግብኦም ሰባት ተመስግን። መወዳእቱ ከዓ share your hopes፣ እዚ ኢቨንት እዚ እንታይ ከምፅእ እዩ፣ እንታይ ውፅኢት ክህልዎ ትፅበ፣ እንታይ ተስፋ ትገብር፣ እንታይ ትብህግ ዓይነት ጌርካ ብሕፅር ዝበለ። መወዳእቱ closing፣ you thank the audience፣ ነቲ ኦዲየንስ ኣመስጊንካ you finish። ስለዚ ብኸምዚኣ ብሕፅር ዝበለ መገዲ ኢንትሮዳክሽን፣ ሌላ ናትካን ዕላማኻን፣ ድሕሪተን ሜይን ኮንቴንት፣ ተን ትሕዝቶ ዝበሃላ ጌርካ ኣሕፅር ኣቢልካ ኣብ ቅድሚ ህዝቢ፣ ዋላ ናይ ቋንቋ እንግሊዝ ክእለትካ ውሑድ ይኹን፣ በተን ውሑዳት እንግሊሽ፣ በተን ትፈልጠን እንግሊሽ ጌርካ ምቕራብ ይከኣል እዩ ማለት። ስለዚ መደረ ወይ ፓብሊክ ስፒኪንግ ቋንቋ ምፍላጥን ዘይምፍላጥን ኣይኮነን። That's why ዋላ ብቋንቋና ኣብ ቅድሚ ሰብ ምውፃእ ንፀልእ ብዙሓት ሰባት ዝኾንና። ሕጂ ብኣብነት መልክዕ ንርኣዮ። ገለ ኣገደስቲ ሓረጋት ኣብተን ዝበልናየን ስቴፕስ፣ ኣብ መእተዊ፣ ነብስኻ ምልላይ፣ ዕላማኻ ምልላይን፣ እቲ ቀንዲ ትሕዝቶ ኣብ ምቕራብን ኣብ ምዕፃውን፣ ኣብዚአን ዘድልያና ቀንዲ ቀንዲ ሓረጋት ክንርኢ ኢና። It's a great pleasure to be here today። ሎሚ ኣብ ቅድሚኹም ደው ምባለይ ባህ ይብለኒ፣ እዚ ዓይነት መእተዊ። ወይ እውን I'm honored to speak to you today። ከማን ሎም መዓልቲ ንዓኻትኩም ክዛረብ ኣብዚ ደው ምባለይ ክብሪ ይስምዓኒ። I'm honored፣ ክብሪ ይስምዓኒ። ካብዚአን ሓንቲ እየን ጥራሕ ተፅኒዕናስ በታ ሓንቲ እየን ጌርና ክንኣቱ ንኽእል ማለት እዩ። ቀፂልና መእተዊ ምስ ገበርና፣ ዘድልየና ሓረጋት ኣሎ፣ ነቲ ዝበልናዮ ኢንትሮዳክሽን ይኹን ካልእ። First of all፣ መጀመርያ ከማለት እዩ። First of all፣ ወይ ከዓ today we are here ኢልና ሓሳብና ንገልፅ። Today we are here to celebrate the opening of this new building, the opening of this new, or the reunion of the family. So today we are here to celebrate the reunion of the family ኢልና ነቲ ምትእኽኻብ ወይ ዳግም ምርኻብ ናይ ስድራ ቤት ወይ መኽፈቲ ናይዚ ትካል እዚ፣ መኽፈቲ ናይዚ ህንፃ እዚ ንኸነብዕል ኢና ተኣኪብና ዘለና ንብል ኣለና ማለት እዩ። Today we are here to ኢልና እቲ ዕላማና ንገልፅ። ካልእ this event is very important ኢልና እውን ብዛዕባ እቲ ኣገዳስነት ናይቲ ኢቨንት። This event is very important because ኢልና ምስቲ ኢቨንት ዝኸይድ ናትና ምኽንያታት ኣገዳሲ ዝገብሮ እንታይ ምዃኑ። ድሕሪኡ ኣብ መወዳእታ ኸ ናብ ምዕፃው ምዃን ማለት እዩ። Thank you for all your attention. Thank you very much for your attention. Thank you very much for your patience. Patience ትዕግስቲ እዩ። እታ ነዊሕ ተዛሪብካ ብፍላይ thank you very much for your patience ብምባል ወይ እውን I wish you all the best. I wish this building will produce እዝን እዝን ክገብር ክእል እዩ ኢልና እቲ ናቱ ሳዕቤን እቲ ንምህጎ ነገር በቲ ትኽፈት ዘሎ ወይ ድምራቕ ዘሎ ሓድሽ ነገር ከም ውፅኢት ክመፅእ ትፅበዮ ነገር ከዓኒ ኣሕፅር ኣቢልካ ምግላፅ ይከኣል። እዚ በዘን መገዲ እዚአን ወይ በዛ መስርዕ እዚኣ ዋላ ደረጃ ቋንቋና ኣዝዩ ውሑድ ይኹን በተን ንፈልጠን ኢንግሊሽ ኣሕፅር ኣቢልና ኣብ ቅድሚ ሰብ ሓሳብና ክንገልፅ ፅቡቕ መእተዊ፣ ፅቡቕ መግለፂ፣ መወዳእቱ ከዓ ባህግናን ትምኒትናን ከም ሳዕቤን ናይቲ ጉዳይ እንታይ ክኸውን ከም ንምነ ኣሕፅር ኣቢልና ምግላፅ ብሓፂሩ ንፁር ዝኾነ መደረ ክንገብር ንኽእል ኢና ማለት እዩ። ሕጂ ተፃሒፋ እተዳለወት ሓንቲ ሳምፕል ክንርኢ ኢና። ኣብነት ክኾና ትኽእል እያ። ገለ ቃላት እንዳቐየርና ኣብ ዝኾነ ኩነታት ክንጥቀመላ ንኽእል ሳምፕል ወይ መርኣያ እያ ማለት እዩ። ናይ book launching ceremony። Book launching ceremony ማለት ናይ መፅሓፍ መመረቕታ ማለት እዩ። ስለዚ እዚኣ ከም ዘለዋ ከም ባየ ኣሕፅር ኣቢለ ዘዳለኽዋላ ነዚኣ ኣንቢብና ነተን ገለ ቃላት እንዳቐየርና ኣብ ካልእ ኩነታት እውን ክንጥቀመላ ከም ንኽእል ክንርኢ ኢና ማለት እዩ። Good morning, ladies and gentlemen. My name is, and I am very happy to be here today. Today, we are here to celebrate the launch of this wonderful book. This book is not just words on paper. It's knowledge, experience, and hard work. I would like to congratulate the author for this great achievement. Writing a book is not easy, and this shows dedication and passion. Some people even get it difficult to read a book, but to write is even much more difficult. So we really appreciate his dedication. I believe this book will inspire many readers and help our community grow. Thank you very much, and I wish the book a great success. እዚኣ ሕጂ ናይ ደቓይቕ ዘረባ እያ። ነዛ ዘረባ እዚኣ ገለ ቃላት ቀይርካ መመረቕታ መፅሓፍ ደይኮነ መመረቕታ ናይ ግራጁዌሽን ናይ ሰባት ኮይኑ እውን ቁሩብ ቃላት ቀይርካ ዳርጋ ከም ዘለዋ እታ ፎርማት እሳ እያ። ነዚኣ ፕራክቲስ ጌርካ ኣብ ቅድሚ ሰብ ብሕፅር ዝበለ ሓሳብካ ምግላፅ ቀሊል ይኸውን። ግን ኣገደሲ ነገራት ኣለዋ ክንፈልጠን ዘለና፣ ኣዝዩ ኣገዳሲ ነገራት። ብዙሕ ሰብ ኣብ ቅድሚ ሰብ ምስ ወፀ ዝገብሮ ጌጋ ቅልጥፍ ቅልጥፍ ኢሉ ውድእ ኣቢሉ ኮፍ ክብል ስለ ዝደሊ ምህዋኽን ምቕልጣፍን። ስለዚ እንታይ እንተን ኣገደስቲ ንሓደ ስፒች ኣብ ቅድሚ ሰብ ቀሪብካ ክትዛረብ ከለኻ ንፁርን ቅቡልን ትገብሮ? ቀዳማይ፣ speak slowly and clearly። ቀስ ኢልካ ምዝራብ፣ ቋንቋ ስለ ዝጠፍኣካ ወይ ስለ ዝደሓርካ ይኩን ቀስ ኢልካ ምዝራብ፣ ሰብ እውን ክሰምዕ ከሎ ነቲ ብህድኣት ዝዝረብ እዩ ዝያዳ ክሰምዕ ዝኽእል። ቅልጥፍ ቅልጥፍ ኢልካ ከም ልክዕ ተንብብ ዘለኻ፣ ብዙሓት ሰባት ኣብ ከምዚ ዓይነት ኣጋጣሚታት ፅሑፍ ሒዞም መፅኦም ሙሉእ ሙሉእ እዮም ዘንብብዎ። ሕጂ ክተንብብ ከለኻ ቅልጣፈ ኣለካ። ስለዚ ነቲ ሰብ ቁሩብ ኣሰልቻዊ ይኸውን። ስለዚ slowly and clearly። ካልኣይ፣ make eye contact። ኣብ ቅድሚ ህዝቢ ዘረባ ንኸስምዑ ብፅሑፍ ተዳልዮም መፅኦም ሙሉእ ሙሉእ ዓይኖም ኣብታ ወረቐት ተኺሎም ነቲ ሰብ ከይጠመትዎ ዝዛረቡ ብዙሓት የጋጥመና እዩ። እዚ ከዓ ኣዝዩ ኣሰልቻዊ ክኸውን እዩ። ስለዚ ነቲ ሰብ ክትጥምቶ ኣለካ። Eye contact is most important። ናብ ሓደ ወገን ዘይኮነ ናብ ኩሉ እቲ ሰብ እንዳጠመትካ ክትዛረብ ከለኻ እቲ ናቱ ሪኣክሽን እውን የተባብዓካ እዩ። ስለዚ you have to have eye contact። Eye contact ማለት ዓይኒ ንዓይኒ ምስቶም ትዛረቦም ዘለኻ ህዝቢ ክትጠማመት ክትክእል ኣለካ። ክትጥምት፣ ንመን ትጥምት ኣለኻ፣ ንመን ትዛረብ ኣለኻ ትፈልጥ ኣለካ ማለት እዩ። ካልእ a bit of smile። ብዙሕ ግዜ ስትረስ ኮይና ቁሩብ ጭንቕ ኢልና ገፅና ኣሲርና ስለ ንዛረብ እውን ነቲ ሰብ ቁሩብ ከሰልችዎ ይኽእል እዩ። ስለዚ ፍሽኽ እንዳበልካን ቀስ ኢልካ ትዛረብ ተሊኻ እቲ ሰብ ዝያዳ ተዛንዩ ነፍሲ ወከፍ ዝበልካዮ ቃል ክሰምዓካ ተኽእሎ ኣለዎ። Use short pauses። ፖዝ ዕረፍቲ እዩ። ካብ ትጅምር ስጋዕ ትውድእ ዋላ 5 ደቂቕ፣ 5 ደቂቕ ናን ስቶፕ ተዛሪብካ ብጣዕሚ ኣሰልቻዊ እዩ። ኣብ መንጎ ዕረፍ ኣቢልካ ነተን ኣገደስቲ ዝበሃላ ከዓ እንዳደገምካ ገለ ቃላት ክትደግሞ፣ ገለ ሓረጋት እዚኣ ክደግማ እየ ምክንያቱ እዚኣ ኣገዳሲት እያ እንዳበልካ እንዳደገምካ ኮይኑ ብኢንተንሽን ኮነ ኢልካ ትዛረብ ከም ዘለኻ ናይ ብሓቂ ከተስርፆ ዘለኻ ነገር ከም ዘሎ ስለ ዘመልክት ፖዝ እንዳገበርካን ገለገለ ኣገዳሲ ሓረጋት እንዳደገምካን ክትዛረብ ከለኻ ዝያዳ ተሰማዕን ሰሓብን ይኸውን። ኩሉ ሰብ ኣቓልቦ ገይሩ ክሰምዓካ ይኽእል። ሙሉእ ሙሉእ ዓይንኻ ኣብ ወረቐት ተኺልካ ተንብብ ከለኻ ግን ሰብ ይሰምዓካ ኣሎን ኣይሰምዓካን ኣይትፈልጥን ኢኻ። ስለዚ በዘን ኣገባብ እዚአን ብሕፅር ዝበለ ተዳይና መፂና ዘለና ለቨል ናይ እንግሊሽ ብዘየገድስ ብቋንቋ እንግሊዝ ሓሳብና ኣብ ቅድሚ ሰብ ክንገልፅ ንኽእል ኢና ማለት እዩ። Thank you very much.